ምርኮ እንዳገኘ ሰው በቃልህም ልቤን ደስ አለ የደስታዬ ምንጭ አንተ መተኪያና እኩያ የለህም የሰላሜ ምንጭ አንተ መተኪያና እኩያ የለህም ቃልህን እወደዋለሁ ቃልህን እወደዋለሁ ድምፅህን እወደዋለሁ ድምፅህን እወደዋለሁ ሰላም ቅዱሳን ከመይ ቀኒኹም ከመይ ሓዲርኩም ከመይ ውዒልኩም እግዚአብሔር ይመስገን ሎሚ ድማ ጎይታ ረዲእና እታ ዝሓለፈት ሰሙን እታ ጀሚርና ዘለና ርእሲ ብዛዕባ ፍሉይ ሓይልታት ኣምላኽ ናታ መቐፀልታ ሎሚ ከዓ ክንርኢና ማለት እዩ ሎሚ መበል ሻባዒ ክፋልያ ትኸውን ደላ እታ ኣርእስቲ ሒዝናዮ ዘለና ድማ ብዛዕባ ባህርያትን ማንነትን ናይ ፍሉይ ሓይልታት ኣምላኽ እዩ እታ መወዳእታ ኣብ ዝሓለፈ ሰሙን ዝረኣናያ ባህርያት ወይ ከዓ ማንነት ናይ ፍሉይ ሓይልታት ኣምላኽ ድማ መመስገንቲ ምዃኖም ርኢና ነርና ማለት እዩ ኣብ ኩሉ ዓይነት ገጻት ናይ ህይወት ኣብ ኩሉ ኩነታት ኣብ ስእነት ኣብ ረኽበት ኣብ ጽቡቕ ኣብ ክፉእ ኣብ ዋዕይ ኣብ ዛህለ ኩሉ ግዜ ካብ ኣፎም ምስጋና ዘይፍለየ ካብ ጎረሮኦም ምስጋና ጥራይ ዝወፅእ እንደገና ድማ ምስቲ ምሳሌ ይኹን ምጉርምራም ብፍጹም ደይስምዖም ዓይነት ሰባት ምዃኖም ርኢና ነርና ማለት ስለዚ ሎሚ ድማ ናታ መቐፀልታ ክንርኢና ማለት እዩ ስለዚ ካልእ ማንነት እዚኣ ካብቲ ባህርያቶምን ማንነቶምን እንዲና ንርኢ ዘለና እዚኣ እታ ናይ መወዳእታ ንሪኣ ርእስቲ ክትከውን ማለት እዩ ሽዑ ኣብ ደቐፅል ዘሎ ሰሙን ስቲል ብዛዕባ ፍሉይ ሓይልታት ኣምላኽ ኢና ክንርኢ ግን ካልእ ኣርእስቲ ክኸውን እዩ ማለት እዩ ስለዚ ሕጂ ብዛዕባ ባህርያቶምን ማንነቶምን ኣብ ንሪኦ ዘለና ኣርእስቲ ግን ከም ናይ መወዳእታ ጌርና ባህሪ ወይ ማንነት ክንሪኣ ንፍትን ብኣምላኽ ድማ ዝተማሃሩ እዮም ትብል እያ ማለት እዩ ስለዚ ካልእ ማንነት ናይዞም ፍሉይ ሓይልታት ኣምላኽ ክንርኢ ከለና ብኣምላኽ ዝተማሃሩ እዮም ወይ ከዓ ኣምላኽ ዝመሃሮም እዮም ማለት እዩ ኣብ ዩኒቨርሲቲ ናይ ኣምላኽ ሰልጢኖም ዝወፁ ዘመኖም ኩሉ ከዓኒ እንዳተማሃሩ ዝነብሩ እዮም ማለት እዩ ዝመሃር ልቢ ኣለዎም ዋላ ብትሕቲኦም ብብፅሕና ይኹን ብትምህርቲ ይኹን ብኣገልግሎት ይኹን ዋላ ትሕቲኦም ካብ ዝኾነ ሰብ እኳ ክመሃሩ ምንም ዘይከብዶም ዝመሃር ልቢ ዘለዎም እዮም ልዕሊ ኩሉ ግን እቲ ቀንዲ እቲ ትምህርቶም ግን ብኣምላኽ ዝተማሃሩ እዮም ማለት እቲ ትምህርቶም ካብ ኣምላኽ እዩ ሰብ ዝመሃሮም ሰብ ዘሰልጠኖም ኣይኮኑን ካብ ናይ ዩኒቨርሲቲ ናይ ኣምላኽ ተመሪቖም ሰልጢኖም ዝወፁ እዮም ማለት እዩ ነቲ እቲ ዝመሃርዎ ድማ ብክልሲ ሓሳብ ኣይኮነን ዝመሃርዎ ኩሉ ብግብሪ እዮም ዝመሃርዎ ማለት እዩ እቲ ዝመሃርዎ ነገራት ኩሉ ኣብ ህይወቶም ብናይ ህይወት ዩኒቨርሲቲ ተመሪቖም ተመሪቖም ዝወፁ ዓይነት ሰባት እዮም ማለት እዩ ኣብ ኢሳያስ 54:13 እንታይ ይብል ኩሎም ደቅኺ ብእግዚአብሔር ክመሃሩ እዮም ሰላም ደቅኹን ዓብዪ ክኸውን ይብል ስለዚ ሕጂ እዚ ሓደ ካልእ ማንነት ናይዞም ፍሉይ ሓይልታት ድማ ብእግዚአብሔር ዝተማሃሩ ምዃኖም ማለት እዩ እንደገና ድማ እቲ ትምህርቶም ድማ ኩሉ ግዜ ቀጻሊ እዩ ኣብዛ ምድሪ እዚኣ ክሳዕ ዘለዉ ዝመሃር ልቢ ስለ ዘለዎም እግዚአብሔር ድማ ብደስ ዝበሎ እዩ ዝምህሮም ብህይወት ገይሩ ይምህሮም ብቓሉ ይምህሮም ካብኦም ብዝትሕቱ ብደቆም ገይሩ ይምህሮም ማለት እዩ ብካልኦት ኣገልገልቲ ብዝሪኦም ዘለዉ ብፆቶም ኣሕዋቶም ገይሩ ይምህሮም ማለት እዩ ብዝተፈላለየ መንገዲ ኮታ ግን እግዚአብሔር ፕራክቲካል ዝኾነ ብተግባር ግብራዊ ዝኾነ ትምህርቲ ዝመሃሮም ብዛዕባ ዝተፈላለየ መድረኻት ናይ ህይወት ግብራዊ ዝኾነ ኣፍልጦ ዘለዎም ሰባት እዮም ስለዚ ድማ እቲ ብጎይታ ንኣምላኽ ከገልግሉ ከሎ ማለት እዩ ኣብቲ እግዚአብሔር ዝመደቦምን ቦታን ኣብቲ እግዚአብሔር ዝመደቦም ኣገልግሎትን ከገልግሉ ከለዉ ወይ ከዓ ናብኡ ንኸገልግሉ ምእንቲ እግዚአብሔር ባዕሉ ኣሰልጢኑ ዝምድቦም ዓይነት ሰባት እዮም ማለት እዩ ስለዚ ድማ እቲ ትምህርቲ ድማ እቲ ስልጠና ድማ ኣዝዩ ከቢድ ስለ ዝኾነ ከዓኒ ብግብሪ እዮም ዝመሃርዎ ማለት እዩ ንኣብነት ሕጂ ንሕማምሲ ንሕማምሲ ብክልሲ ሓሳብ ኣይኮኑን ዝፈልጥዎ ብዛዕባ ሕማም ፅቡቅ ገይሩ ንኽርድኦም ምእንቲ ነቶም ኣብ ሕማም ዘለዉ ኣሕዋቶም ብፆቶም ድማ ፅቡቅ ገይሮም ክርድኡን ጾር ክስምዖምን ምእንቲ
ንባዕሎም ብዝተፈላለየ ዓይነት ሕማማት ሓሊፎም ስዒሮም ዝወፁ ዓይነት ሰባት እዮም ማለት እዩ ሕማም ሒዙ ከትርፎም ዘይከኣለ ሕማም ሒዙ ክውሕጦም ዘይከኣለ ብርግፅ ግን ከዓኒ ሕማም እንታይ ምዃኑ ግና ብኣካል ኣብ ሂወቶም ሪኦሞ ብዝተፈላለየ ሕማማት ሓሊፎም ዝወፁ ዓይነት ሰባት እዮም ማለት እዩ ብሕማም ዝሓልፉ ደለዉ እውን ገሊኦም እውን ክኾኑ ይኽእሉ ማለት እዮም ስለዚ ሕጂ ንሕማም ብሕማም እዮም ዝፈልጥዎ ማለት እዩ ብኣካል እዮም ዝፈልጥዎ ስለዚ ድማ ዝሓመመ ሰብ ክሪኡ ከለዉ ድማ ድስምዖም ነገር ኣሎ ዝርድኦም ነገር ኣሎ ማለት እዩ ንዕኡ ድኸውን ፀጋ ድማ ነቲ ሕማም ዝኸውን ነገራት እውን ኣብኦም ንዕኡ ድኸውን መፍትሒ እውን ኣብኦም ተቐሚጡ ኣሎ ምክንያቱ ብሕማም ዝሓለፉ ሰባት ስለ ድኾኑ ማለት እዩ ልክዕ ከምኡ ድማ ነቶም ኣብ መከራ ዘለዉ ኣሕዋቶም ንምፅንናዕ ክኾኑ ምእንቲ ንፈውሱ ክኾኑ ምእንቲ እውን ንባዕሎም ብከቢድ መከራ ዝሓልፉ ዘለውን እውን እዮም ማለት እዩ ንመከራ እውን ብመከራ እዮም ዝፈልጥዎ ንመከራ ኣብ ቃል ኣምላኽ ኣይኮኑን ዝፈልጥዎ ንኣብነት ዳዊት ዝዝምሮ ዝነበረ መዝሙራሲ ዝሓልፎ ዝነበረ መድረኻት ናይ ሂወቱ ዳ እምበር ኣብኡ ከሎ ብፅሑፍ ዝፈለጦ ብፅሑፍ ዝተምሃሮ ነገር ኣይኮነን ስለዚ እዞም ናይ ኣምላኽ ፍሉይ ሓይልታት ነቶም ኣብ መከራ ዘለዉ ኣሕዋቶም ንኽርድኡ ምእንቲ ነቶም ኣብ መከራ ዘለዉ ኣሕዋቶም መንጢሎም ንኸውፅኡ ምእንቲ ንባዕሎም ብዝተፈላለየ ከቢድ መከራ ዝሓልፉ ዘለውን እዮም ማለት እዩ ከምኡ እውን ነቶም ኣብ ስእነት ዘለዉ ንበረኸት ክኾኑ ምእንቲ ናቶም ጾር እውን ክስምዖም ምእንቲ ንባዕሎም እውን ብዝተፈላለየ ዓይነት ስእነት ዝሓለፉ ወይ እውን ዝሓልፉ ዘለውን ክኾኑ ይኽእሉ ማለት እዮም ሃዋርያ ጳውሎስ ክንሪኦ ከለና ሕልፍን ትርፍን ፈልጥ ስእነት እውን ፈልጥ ኢሉ ሕጂ ሃዋርያ ጳውሎስ በረኸት ጥራይ ኣይኮነን ዝፈልጥ ነይሩ ኣብ ሂወቱ ከቢድ ስእነት ድማ ኣብ ሂወቱ ድማ ሪእዎ እዩ ንኩሉ ሂወት ተመኪርዎ እዩ ብጣዕሚ ማይ ኣይተሰናኸለን ብስእነት እውን ኣይተሰናኸለን ማለት ስለዚ ሕጂ እዞም ናይ ኣምላኽ ሰባት ክንሪኦም ከለና ንስእነት እውን ብኣካል እዮም ዝፈልጥዎ ማለት እዮም ስእነት እንታይ ከም ዝመስል ከመይ ዓይነት ከቢድ ነገር ምዃኑ ንወላዲ ከመይ ከም ዘጨንቕ ኣብ ሓዳር እንታይ ዓይነት ክስታይ ከም ዝፈጥር እንታይ ፀበጣ ከም ዝፈጥር ኩሉ ፅቡቅ ገይሮም ዝርድኦም ብዛዕባ ስእነት ፅቡቅ ገይሮም ዝፈልጡ ብተግባር ኣብ ሂወቶም ከዓ ሪኦሞ ዝሓልፉ ወይ እውን ብኡ ዝሓልፉ ዘለዉ እውን ክኾኑ ይኽእሉ ማለት እዩ ካልእ ድማ ብከቢድ ውግእ ድማ ዝሓልፉ እዮም ኩሉ ግዜ ነቶም ሰይጣን ብከቢድ ዝዋግኦም ኣሕዋቶም ንኽረድኡ ማለት እዩ ንበረኸት ንምንጋፍ ንክኾኑ ምእንቲ ንባዕሎም እውን ብከቢድ ሰይጣን ውግእ ናይ ሰይጣን ዝሓለፉ ሰይጣን ከመይ ገይሩ ብየናይ ኩርናዕ ከም ዝመፀካ እንታይ ከም ዝገብር እንታይ ዓይነት ስትራቴጂ ከም ዝጥቀም እንታይ ዓይነት ሜላ ከም ዝጥቀም ኣብ ከመይ ዝበለ እዋን ከም ዘጥቃዓካ ብየን ኩርናዓት ከም ዝመፅእ ኩሉ እቲ ናይ ፀላኢ ስትራቴጂታት እቲ ሜላታት ኩሉ ትመፃፅኡን እቲ ኣገባቡን ኩሉ ፅቡቅ ገይሮም ዝፈልጡ ንባዕሎም ብከቢድ ዝኾነ ማእሰርቲ ናይ ሰይጣን ከይተረፈ ዝሓለፉ እግዚኣብሔር ኣናጊፉ ደውፆም ካብ ማእሰርቲ ካብ ፀልማት ካብ ከቢድ ዝኾነ ፀልማት ኣናጊፉ ደውፆም ነቶም ኣብ ከቢድ ፀልማት ዘለዉ ድማ ዝርድኡን ከውፅኡ ዝኽእሉን ዓይነት ሰባት እዮም ማለት እዩ ስለዚ ሕጂ ክንሪኦም ከለና እዞም ናይ ኣምላኽ ሰባት እምበር ንኩሉ ነገር ብኣካል እዮም ዝፈልጥዎ ብተግባር እዮም ዝፈልጥዎ ብተግባር ተማሂሮሞ ኣብቲ ናይ ኣምላኽ ዩኒቨርሲቲ ኩላትና ከም ንፈልጦ ብቃል ኣይኮነን ብክልሲ ሓሳብ ኣይኮነን እግዚኣብሔር ብትምህርቲ ብኣካል ይድምህረካ ማለት እዩ ብተግባር ይድምህረካ ስለዚ ንውግእ እውን ብውግእ ኣይኮነን ዝፈልጥዎ ዳዊት ንኣዳወይ ውግእ ንቀላፅመይ ድማ ምግቲ ኣስራ ዝመሃርካ ንኽብል ከሎሲ ምስ ድብን ኣንበሳን እንዳተዋግአ እዩ ነቲ ውግእ እንታይ ምዃኑ ፈሊጥዎ ስለዚ እዞም ናይ ኣምላኽ ሰባት እዞም ናይ ኣምላኽ ፍሉይ ሓይልታት እምበር ንባዕሎም ንኻልኦት ነቶም ኣብ ውግእ ደሎ ኣሕዋቶም ንምትሳእ ንምውፃእ ንበረኸት ንምንጋፍ ክኾኑ ምእንቲ ንባዕሎም ብከቢድ ውግእ ዝሓለፉን ዝሓልፉ ዘለውን ዓይነት ሰባት እዮም ማለት እዩ ካልእ እታ ብጣዕሚ ትገርም ድማ እታ ብጣዕሚ ንዓይ ጎይታ ክገልፀለይ ከሎ ንዓይ እውን ብጣዕሚ ዝገረመትኒ ማለት እዩ ንምሕረት እውን ተማሒሮም እዮም ዝፈልጥዎ ብጣዕሚ ዝገርም ንባዕሎም ሰንከልከል ኢሎም ኣብ ገለውን ወዲቖም ዝተስኡ ስለ ዝኾኑ ኣብ ሂወቶም ብዙሕ ናይ ኣምላኽ ምሕረት ዝረኣዩ ዓይነት ሰባት እዮም ስለዚ ሕጂ ንኣሕዋቶም ነቶም ዝወድቁ ወይ ነቶም ሰንከልከል ዝብሉ ኣሕዋቶም ናይ ምፍራድ ዓቕሚ ወይ ኢድ ናይ ምውጥዋጥ ጉልበት እውን የብሎምን ማለት እዮም ዳዊት ብዛዕባ ምሕረት ኣምላኽ ብዙሕ ዘሚሩ ኣሎ ኣብ ሂወቱ ምሕረት ኣምላኽ ስለ ዝረኣየ ማለት እዩ ሕጂ ኣብ መጽሓፍ ቅዱስ ከዓ ብዛዕባ ምሕረት ኣምላኽ ከዓ ብዙሕ ተጻሒፉ ኣሎ ሕጂ እዞም ናይ ኣምላኽ ፍሉይ ሓይልታት እንብሎም ዘለና እምበር
ንምሕረት ስኒ ኣብ ቃል ኣምላኽ ኣይኮኑን ዝፈልጥዎ ኣብ ህይወቶም ምሕረት ኣምላኽ ሪኦም እዮም ማለት እዩ ብርግጽ ምሕረት ኣምላኽ ኣብ ህይወቱ ዘይረኣየ ሰብ ወይ ፍጥረት የለን ብርግጽ እቲ ካብ ጸልማት ካብ ጸልማት እኳ እግዚኣብሔር ኣውፂና መንግስቱ ፍቁር ወዲ ክእትወና ከሎ እኮ ብምሕረቱ ዝኾነ ነገር ይስውን ማለት እዩ ክርስቶስ ኣብ መስቀል ሞይቱ ድሞተልናውን መፂኡ ድሞተልናውን ምሕረት ኣምላኽ እዩ ዝለዓለ ምሕረት መግለፂ ምሕረት ኣምላኽ እዩ ማለት እዩ ግን ዋላ ንጎይታ ፈሊጦም ከማን ኣብ ዝተፈላለዩ እዋኖም ተንከልከል ኢሎም ዝወድቁ ወይ ክወድቁ ዝቀረቡ ወይ እውን ወዲቆም እግዚኣብሔር ከዓ ብዓብ ምሕረት እግዚኣብሔር ገዲፍኒ ህጅስ እዚኣ ደኣ ከመይ ገይሩ ክርስዓ እዚኣ ገይረ ደኣ ከመይ ገይሩ ተስፍኡ ክፍጽመለይ ኣብ ዝበሉሉ እዋን እግዚኣብሔር ብምሕረቱ ዘደነቆም ምሕረት ዓብይ ዝኾነ ምሕረት ኣምላኽ ኣብ ህይወቶም ዝረኣዩ ስለ ዝኾኑ ንምሕረት እውን ብምሕረት እዮም ዝፈልጥዎ ማለት ስለዚ ድማ ንሕዋቶም ናይ ምፍራድ ዓቕሚ የብሎምን ዝወደቐ ሓወም ክሪኡ ከለዉ ብዛዕባ ውድቀቱ ናይ ምዝራብ ዓቕሚ የብሎምን ማለት እዩ ምክንያቱ ስለ ድርድኦም ሰሙን ምሕረት ኣምላኽ ዝጣዕሙ ስለ ዝኾኑ ማለት እዩ ብጣዕሚ ዘገርም ሲ ዋላ ዮሴፍ ከማን ክንሪኦ ከለና እግዚኣብሔር ድማ ምሕረት ገበረሉ ድብል ቃል ኣምላኽ ኣሎ ሕጂ እንታይ ገይሩ ዮሴፍ ኣይተገልጸን ማለት ዮሴፍ መብዛሕትኡ ግዜ ሲ እቲ ንኣምላኽ ስለተኣዘዘ ድኸፈሎ ዋጋ ጥራይ መጽሓፍ ቅዱስ ተጻሒፉልና ደሎ ታራእይ ምስተቐበለ እቲ ሕልሚ ምስተቐበለ ኣሕዋቱ ከም ዝጠለሙ ኣሕዋቱ ሕሊፎም ከም ዝሃብዎ ከም ዝሸጥዎ እዚታት ይደሎ ማለት ሰይቲ ጲጦፋር ድማ ናብ ቤት ማእሰርቲ ብዘይገበሮ ገበን ከም ዝወርድ ከም ዝገበረቶ እዚታት መጽሓፍ ቅዱስ ንትምህርትና ኾነልና ኩሉ ኾፍ ኣቢልልና ኣሎ ማለት እዩ ግን ዮሴፍን ምሕረት ኣምላኽ ዘድልዮ ዝነበረ ሰብ ዮሴፍን ብምሕረት ኣምላኽ እዩ ኣብቲ እግዚኣብሔር ዝበለሉ ደረጃ በፂሑ ማለት እዩ ምሕረት ኣምላኽ ዝረኣየ ስለ ዝነበረ ድማ ንሕዋቱ ከዓ ምሕረት ክገብረሎም ነቶም ንሞት ዝፈረድዎ ኣብ ኢዱ ምስ ወደቁሲ ምሕረት ክገብረሎም ኣይጨነቆን ማለት እዩ ክፈርዶም ኣይደልየን በቃ ስኻትኩም ንኽፉእ ሓሲብኩም እግዚኣብሔር ግን ከምዚ ሕጂ ኮይንዎ ደሎ ንብዙሓት ንምድሓን ምእንቲ ክኸውንሲ ነዚ ርእዩ እግዚኣብሔር ኣቐዲሙ ናብዛ ኣምፂኒ ኢሉ ነቲ መደብ ኣምላኽ ጥራይ ተዛሪቡ ምሕረት ክገብረሎም ከሎ ዋላ ናብ ኣቦኦም ከፋንዎም ከሎ ኸማን ንሕድሕዶም ብሰንኩ ከይበኣሱ ኣነኮ ንፍታሐዮ ኣነኮ ኣይንሽጦ ኢለ ነይረ ኣነኮ ኣይንቕተሎ ኢለ ነይረ ኢሎም ንሕድሕዶም ክበኣሱ ክዋናጀሉ ምዃኖም ስለ ዝፈለጠ ኣብ መንገዲ ክኸዱ ከሎ ንሕድሕድኩም ከዓ ኣይትበኣሱ ከዓ ኢሉ ኣፋኒዎም ናብ ኣቦኦም ክሰዶም ክመልሶም ከሎ ማለት እዩ ሕጂ ዮሴፍ ምሕረት ኣምላኽ ዝረኣየ ሰብ ነይሩ እንታይ እግዚኣብሔር ምሒርዎ ኣይንፈልጥን ግን ቃል በቃላ ግን እግዚኣብሔር ድማ ምሕረት ገበረሉ ትብል ተጻሒፋ ኣላ ኣብታ ናይ ዮሴፍ ታሪክ ማለት እዩ እንታይ ምሒርዎ እግዚኣብሔር ኣምላኽ ፈልጥ ማለት እዩ ሕጂ እዞም ናይ ኣምላኽ ፍሉይ ሓይልታት እምበኣር ምሕረት ኣምላኹን ብህይወቶም ዝረኣዩ ስለ ዝኾኑ ምሰንከልከል ዝበለን ንዝወደቐን ኣገልጋሊ ናይ ምፍራድ ዓቕሚ ዘይብሎም ንዝወደቐ ካብ ክፈርዱ ከተስኡ ክድግፉ ክጽልዩ ዝቐድሞም ዓይነት ሰባት እዮም ማለት እዩ ስለዚ እምበኣር ብሓፈሻ ክነጠቓልላ እዚ ባህርያትን ማንነትን ናይ ፍሉይ ሓይልታት ኣምላኽ ኢና ንርኢ ዘለና ብሓፈሻ ክነጠቓልሎ ከለና እዞም ናይ ኣምላኽ ፍሉይ ሓይልታት እግዚኣብሔር ኣብ ህይወቶምን ብኦምን ምእንቲ ክኸብር ኩለንተንኦም ለኣምላኽ ዝወፈዩ ዓይነት ሰባት እዮም ማለት እዮም ኩሉ ክብሮምን መንነቶምን ንኽብሪ ኣምላኽ ክብሉ ዝደርበዩ እሙናት ናይ ጎይታ ወተሃደራት እዮም ማለት እዩ ምስ ጸላኢ ኣብ ዝግበር ጥምጥም ከዓኒ ኣብ ኩሉ ኩነታት ናይ ህይወት ብጽድቅን ብቕድስናን እናተመላለሱ ነታ ብዋጓጎ ጥራይ ዝርእዋ ዘለዉ ሓቅን ተስፋን ኣምላኽን ሒዞም ክሳዕ ሞት ክሳዕ ኣብ ሓዊ ምድር ባይ ክሳዕ ኣብ ኣናብስ ምድር ባይ ጸኒዖም ደው ዝብሉ ተባዓት ናይ ኣምላኽ ወተሃደራት ናይ ጎይታ ወተሃደራት እዮም እቲ ኣዝዩ ዝገርም ድማ እቲ ዝሓልፍዎ ኩሉ መከራን ዝሓልፍዎ ኩሉ ስቃይን ዝኸፍልዎ ኩሉ ዋጋን ብቐንዱ ስለ ገዛእ ርእሶም ኣይኮነን ቀዳማይ ንኽብሪ ኣምላኽ እዮም ብኸምኡ ደሓልፉ ካልኣይ ድማ ንኻልኦት ኣሕዋቶም ንምውፃእ ንኽኾኑ ምእንቲ ንኻልኦት ኣሕዋቶም ንበረኸት ንኽኾኑ ምእንቲ ንኻልኦት ኣሕዋቶም ንፈውሲ ክኾኑ ምእንቲ ንምትሳእን ንበረኸትን ንምውፃእን ንምስጋርን ክኾኑ ምእንቲ ማለት እዩ ዳዊት ብንእስነቱ ምስ አንበሳን ድብን እናተዋግአ ዘመኑ ኩሉ ናይ ንእስነት ዘመኑ ደሕለፈ ሰብ እዩ ነይሩ ማለት እዩ ዮሴፍ እውን ርኢናዮ እግዚኣብሔር ብኸመይ ዓይነት መከራ ከም ደሕለፎ ኣብ ጉድጓድ ተደርቢዩ ኣብ ቤት ማእሰርቲ ተደርቢዩ ምስ ኩሉ ንጽህንኦ ማለት እዩ ሕጂ ብሰንኪ ሓጢኣቶም ዝሓለፍዎ ኣይነበረን ዳዊት እዚ ኩሉ ምስ ድብን አንበሳን እንዳተዋግአ ብንእስነቱ ዘሕለፎ ህይወቱ ኣብ ንእስነቱ ክጻወት ኣብ ዝግብኦ እዋን ማለት እዩ ከም ኣሕዋቱ ኩዕሶ ገለ ክጻወት ኣብ ዝግብኦ ኣብ ንእሱ ዕድሚኡ ሲ ዳዊት ብውግእ ሕሊፍዎ ዘመኑ ማለት እዩ
توقع جن سلا جزاء رؤسه أي نبرن يسيف زحلفه مكران سقاين سلا جزاء رؤسه أي نبرن مالتي حواري باولوس زحلفه سقاين مكران تقول خرتزن إرمياس زخفلو زخول واقع سلا جزاء رؤسه أي نبرن مالتي نخلوت نموصا ما أنتيو هو هجي نخلت نجارات ينبق عنده مالتي تقول زحلفه خبيد نجارات توقع تشجر تسببا تشنكي توردت تسقاي أتي ما أتمنى أس تصرفه تقوله دحلفو نمنتاي انتلنا حدا نخبر أملاغي اتخلى أي دما نمدحان نبرخت نمتسع أحواته مالتي سلازي إذا بحريات ماننة نايفولي حالتات أملاغ تملكت قدامي ترستنا بخمدية لو متودية ألا مالتيو أبز قصل صومن دما فولي حالتات أملاغ زحلفو قناتات دما كنرئخن جمرينا مالتيو قويتا خرد أنايو بهوة انتلنا قويتاون انت فقدو عبد غسل اذا فولي حالتات املاح زحلفو قناتات ببحدا خنرغن جمرينا مالتي قويتا يباركم